ሰላም ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ቀኒኹም? ከም መቐጸልታ ናይቲ ዝተፈላለየ ትሕዝቶታት ናባኹም ነብሎ ዘለና፣ ንሎሚ ዝስዕብ ትሕዝቶና እውን ዝተፈላለዩ ሕክያታት ዝሓቖፈ እዩ ክኸውን። ከም ወትሩ ሰናይ ጻንሖት። ሕጂ ናብ ዕላላት ኢንተርነት ንኺድ። ዕላላት ፌስቡክ። ሓደ ዓርከይ ነይሩስ ኣብ ሱዳን፣ 2 ዓመት ኣብ ሱዳን ተቐሚጡ። ሽዑ ሓንቲ መዓልቲ ኣብ ፌስቡክ ሓንቲ ጽሕፍቲ ጽሒፉ ታግ ይገብረለይ። ኣርእስቲ ኸኣ ገይሩላ እዩ። ወኒነያ ኢሉ ኤክስክላሜሽን ገይሩሉ። ገለ ዓይነት መኪና እየ ኸኣ ስኢሉ። ወይለይ እዛ ወዲ፣ እንታይ ደኣ ክተስምዓኒ ኢለ፣ ኣዕሩኽተይ ክቖርሱ ክቖርስ ከይበልኩ፣ ኣዕሩኽተይ ክድረሩ ክድረር ከይበልኩ፣ ሓንቲ ፉል ንመዓልቲ በሊዐ እናወዓልኩ፣ ጨቖቕ ኢለ ሳላ ዘዋህለልኩ ወኒነያ፣ ኣሕዋት ምሳይ ተሓጎሱ። ሕራይ፣ ኣዕሩኽተይ ተሓቢኦም ኳቲካላ ክሰትዩ፣ ኣዕሩኽተይ ኣብ ወልፊ ክወድቁ፣ ኣነ እታ ዝነበረትኒ ናይ ትምባኾ ወልፊ እውን ገዲፈ፣ ጨቖቕ ኢለ ሰልደይ ሳላ ዝኣከብኩ ወኒነያ፣ ኣሕዋት ምሳይ ተሓጎሱ። ኣብ ደገ ዘለዉ ኣዕሩኽተይ፣ ኣሕዋተይ፣ ፈተውቲ ብዝሓወሉለይ፣ ሓቂ ዘረባ ብናቕፋ ክትርጎም ከሎ፣ 2000 እውን ሓወይ ካብ ኣስመራ ሰዲድለይ ነይሩ። ነዘን ኩለን ኣዋህሊለ፣ ብትዕግስቲ ሳላ ዝተጸመምኩ፣ እንሆ ወኒነያ፣ ኣሕዋት ምሳይ ተሓጎሱ። ሕራይ፣ ኩሉ ግዜ ዓቕሊ ዝገበረ ድሌቱ ካብ ምውናን ዝዓግቶ የብሉን። ተሓጎሱ ኣሕዋት ምሳይ፣ እንሆ ወኒነያ፣ ነዛ መኪና ዝሰኣልኩላ ታች ሞባይል ወኒነ። ዋይ ወደይ፣ መኪና ዝወነነት መሲላ ከተሽክዓኒ ጸኒሓ። ንዓይ እዞም ናይ ፌስቡክ ኣዕሩኽተይ ኩሎም መለወስ እንድዮም። ሓንቲ ካብ ስዑዲ ዝመጸት ጓል ነይራ። ኣብዚ ኣስመራ 2 ወርሒ ገይራ። ሕጂ ብኣስመራ ከላ በቲ ድርፎ ገለ እናኸድና ጽቡቕ ንዘናጋዕ ነይርና። 2 ወርሒ ገይራ ስዑዲ ተመሊሳ። ሽዑ ኣብ ስዑዲ ኮይና ትጽሕፈለይ። ወዲ ባሕሪ ሓወይ፣ እዚኣ ኩሉ ግዜ ክሓተካ ዝሓስብ ነበርኩ ሕቶ። ግን ከኣ ገለ እዩ መልሓሰይ ዝኣስረኒ ነይሩ። ብፍላይ ሓደ መዓልቲ ኣብቲ ድርፎ ኬድና ክንጨራርም ከለና፣ ርስንስን ምስ በልና ከይደ ክሓተካ ኢለ ነይረ ድፍረት ኣኻኺበ። ኣነ ኸኣ ፍጥረተይ ዝሸገገ ወዲ ይድፈረለይ እዩ። ሽዑ ከውጽኣ እናበልኩ ኣብ መንጎ እቲ ወይተር መጺኡ ኣብ ገለ ዕላል ምስ ወሰደና ብኣ ገይራ ፋሕ ኢላ። ብድሕሪኡ እውን ክንደይ ግዜ ድፍረት ኣኻኺበ ክሓቶ ኣለኒ ሎምስ እየ ዝብል። ግን እንድዒ ኣይከኣልኩን በቃ። ሎሚ ግን ደፊረ ክሓተካ ወዲኤ ኣለኹ። ግን ሓደራኻ ሓቂ ትዛረብ። ምዃን እንታይ ከኣ ክዓብስ እዩ? ሕጂ ምስ ተረሓሓቕና ዝመለስካ መሊስካ ኣበይ ክረኽቦ እየ? ሽዑ ክሓተካ ነይርኒ። ኣነ እናንበብኩ ከለኹ ገለ ልበይ ታሽሙ ኸውን። ከምዚ እታ ሕቶ እንታይ ምዃና ባዕለይ ገሚተስ መልሲ ከዳልወላ ገለ ጀሚረ። ይቕጽል ንባበይ። ግን መሓለለይ፣ መሓለለይ። ንዝኾነ ሰብ ከምዚ ኢላ ሓቲታትኒ ኢልካ ከም ዘይትነግረለይ። ሓቂ ኢኻ ትዛረበኒ። ሓቀኛ ምዃንካ እኳ እፈልጥ እንድየ፣ ግን ብሓቂ ክትምልሰለይ ይደሊ ኣለኹ። በጃኻ። ኣባይ ዝነበረካ ኣረኣእያ ግን ከይትቕይሮ። ኣነ ከም ቀደመይ እየ። ብሰንኪ እዛ ሕቶ ኣረኣእያኻ ኣባይ ክትቅይሮ ኣይደልን እየ። ግን ከኣ ክንደይ ግዜ እሞ ኣብ ውሽጠይ ኣቐሚጠያ ክሳቐ። ኖ፣ ኖ፣ ሎምስ ክሓተካ። በጃኻ ሓቂ ተዛረብ። ሩዝ ኣብ ገዛውትኹም ንኪሎ ክንደይ ትሽየጥ ኣላ? ዋይ ኣነ! እንድዕላ ዲኺ ኢለ መሊሰላ፣ ኮምፒተረይ ኣጥፊኤ ገዛይ። ዘይኮነለይ ንዓይ። ክፉእ ቆልዓ ሒዛ ኣውቶቡስ ትስቀል ነይራ። ሕጂ ዲብ ክትብል ከላ ነቲ ቆልዓ ሓቒፋቶ፣ ኣቲ፣ ኣታይ እዚ፣ ኣይ፣ ኣታይ እስከለይ ኢኻ መጺኺ? ይብላ እዛ ኣውቲስታ። ገለ ትቆያ ቁርምርም እናበለት ኣብ ድሕሪት ኮፍ ኢላ። ሽዑ ሓንቲ ሰበይቲ ኮፍ ኢላ ዝነበረት፣ ደሓን ዲኽን ዘን ሓብተይ? እግረይ ከይኣተወ እንድዩ እዛ ኣውቲስታ ተላኺፍኒ። ዋይ፣ ኪዲ እንዳ ኣፉ ኣፉ ስምዕዮ። ምስ ሕሩር ልብኺ ደኣ እንታይ ኣምሲልኪ እዚ ኩሉ መገዲ ትኸድዮ? ኪዲ ስምዕዮ። ሃብ እሞ እታ ህበይ ክሓዘልኪ ባዕለይ። ሓደ ሕጡጥ እስኳብሉ ነይሩ። ወዲ ወዲ 35፣ 36 እንድዩ። ክንደአን እየን ሚዛኑ ኸኣ? 36 ኪሎ እዩ። ሕጂ ሓንቲ ጎረቤቱ ነይራ፣ ኣደ ክልተ ቆልዑ። የብላን ሰብኣይ። ሕጡጥ ዓርከይ ፈትዋ። ፈትዋ፣ ማይ ቦጥ የራግፈላ፣ ወላ ድስቲ ኩስኩስቲ እዩ ዝሓጽበላ። ፈርኔሎ የናኽሰላ ገለ። ንሳ ኸኣ ትፈልጥ እያ፣ ፈትዋ ከም ዘሎ። ግን ጠላሕ ኣይበላን። ጠላሕ ኣይበላን ጥራሕ ዘይኮነት፣ ሰብኣይ እውን ትደሊ ነበረት። ሕጂ ሓደ መዓልቲ እንታይ ትብሎ? ምሸት ደልየካ ኣለኹ፣ ምሸት ምጻእ ትብሎ። በቃ፣ ደልያ ኣላ ማለት እዩ፣ ተረዲኣትኒ ኣላ ማለት እዩ ኢሉ፣ ከመይ ገይራ ክትመሲ? ሰዓት ክጠዊ፣ ሰዓት ክሕልፍ፣ ተካል መዓልቲ ውዒሉ። መስያትሉ ይኸዳ። ቆልዑት ኣደቂሳ እያ ጸኒሓቶ። ሽዑ ምስ መጸ፣ "መጺኻ?" ኢላ ገዛ ዓጽያ። "ጃኬትካ በል ኣውጽኣ" ኢላቶ። ኣውጺኦ። ኣብ ሽዑ በጺሑ ፈሪሑ። እዚ ኩሉ ባዕሉ ኣንፈት ከርእያ ከም ዘይወርሐ፣ ኣውጺኦ ጃኬቱ፣ "ኣውጽኣ ኢኻ ካምቻኻ። ኣውጽኣ ብራቴላኻ። ቁልፍኻ ፍትሓዮ።" ከምኡ እናገበረ በብሓንቲ ኣውጺኦን። ኣውጺኦን ኮስትማ ጥራሕ ገይሩ ተሪፉ። ሽዑ በቃ፣ ድሕሪ እዛ እንታይ ተሪፉ ኢሉ ባዕሉ ድብ ኢሉ ክስቀል ኣብ ዓራት ኮይና ኢኻ። "ጽናሕ እሞ" ኢላ ኣረሲኣቶም ነቶም ደቂ። "ንዓ፣ ኣቤል ወደይ፣ ሃብ እሞ፣ እቲ ስኮባ ሃባ።" ሂብዋ ስኮባ። ኣብቲ መሰንገሊኡ እኮ። "እንታይ እዚኣ ኣቤል ወደይ?" "መሰንገሌ።" እቲ መንኮቡ ኸኣ በቲ ስኮባ ገይራ። "እዚኣ ኸ እንታይ እያ?" "መንኩብ።" "እዚ ኸ እንታይ እዩ?" "ክሳድ።" "እዚ ኸ እንታይ እዩ?" "ሰለፍ።" ብራቮ ኣቤል ወደይ። ከምዚ ከይትኾኑ ኢለ እየ ብልዑ፣ ብልዑ፣ ብልዑ ዝብለኩም። የቐንየለይ፣ ኪድ እስኻ። መመልከቲቶ ፖስተር ቀይራቶ ወዲ ክዳኑ ተኸዲኑ ገዝኡ። ይኸዱ ነይሮም ኣብ መገዲ ካብ ሓደ ዓዲ ናብ ሓደ ዓዲ ሰብኣይን ሰበይትን። ሕጂ ይኸዱ፣ "ኣንቱም ፈሪሐ እምበር" ትብሎ እታ ሰበይቲ። "ተኾይነ ኢልኪ" ኢልካ እሱ ኣይግዳዱ። "እንታይ ከይትዕምጹኒ?" ዋእ፣ ከም ኣድጊ ኮብኪቦም እዮም ከዓ ዝኸዱ ነይሮም፣ ኣድጉ። "ከመይ ክዕምጸኪ ደኣ፣ እዚ ኣድገይ ከበ ክንገድፎ?" "ዋእ፣ እዚ ኣድግኹም ደኣ ዋላ በዚ ቅናተይ ጌርኩም እስር ተብልዎ። ኣንቱም ፈሪሐ እምበር።" "እንታይ ኾንኪ?" "በዚ ቅናተይ ጌርኩም እዚ ኣድግኹም እስር ከይተብልዎ።" ሰብኣይ ተረዲኣቶ፣ ብቕናት ገይሩ ኣሲርዎ ነቲ ኣድጊ፣ በል ይብላ። ኣድጊ ሆየ ቅናት በቲኹ ከይዱ። ርእይ ተበለ ኣድጊ ዘይብሉ። ኣድጉ ጠፊኡ። ሽዑ እናኸዱ ኸኣ፣ "ኣቱም ፈሪሐ እምበር" ትብሎ እንደገና ደልያ። "ግደፍና፣ ዝቐደመ ኣድጊ ኣጥፊኡለይ ኣሎ።" ሓደ ግዜ ስኮብል ከለኹሲ፣ ነይራ ሓንቲ ሕርማ ትመጸኒ፣ ቡን ገለ ትቐልወለይ። ስሕት ኢላ ኸኣ ትሓድር ነይራ። ሽዑ ኸኣ ገለ ዓይነት ጸቕጢ ስምዓኒ ነይሩ። ብኸኒና እየ ድቅስ ነይረ። ሽዑ ሓደ ምሸትሲ ቡን እናቐለወት ከላስ ገዲፈያ ተታኺሰ። ኮይና ከይወሓጥኩስ መጺኣትኒ እታ ድቃስ ማለት። ሽዑ ተሲኣትኒ። "እይ" ትብላ ኣለኹስ፣ "ረሲዕካያ መደቀሲ ኸኒናኻ። ደቂሰ ከለኹስ መደቀሲ ኸኒናኻ ረስ።" ዝኸበርኩም ሰማዕትና፣ ዝተፈላለዩ መስሓቕ ዋዛታት ኢኹም ክትከታተሉ ጸኒሕኩም። ቀዳማይ ክፋሉ ኣብዚ ተዛዚሙ ኣሎ። ተመሳሳሊ ካልኣይ ክፋሉ ኣብ ዝመጽእ ከነስዕበልኩም ኢና። ከም ወትሩ ኣብ መደብና ዘለኩም ሃናጺ ነቕፌታ፣ ርእይቶ ኣብ እነቕርቦ መደባት ሓጋዚ ስለ ዝኾነ፣ ክትጽሕፉልና ብትሕትና እናሓበርና ንፋነወኩም። ሰሰናዩ።